ካብ ዳይኖሰር ናብ ጠበቕ። ሰብ ድዩ ኸፊኡ ግብሩ ወይስ እዋን ተቐይሩ? ኩሉ ምሉስ ቀደም ነይሩ፣ ዘርከበ ኩሉ ንሳ ኮይና ቀሪቡ። ዘዝሓለፈ ክምስገን ክውደስ፣ እዚ ናትና ዘመን ክምረር ክውቀስ፣ ዘመን ህቦብላ መን ብመን ክኽሰስ? ወለዶ ሎሚ ኮይኑ ናትና ገዝሚ፣ ሕምባሻ ከሎ እምኒ ይብሉና እሞ ብር ተበልካስ ሕልሚ። ግን ከምቲ ዝብልዎ ግዲ ኣለዎ ጣዕሚ፣ ነማረን ካብ ትማል ንሎሚ፣ ካብ ዓሚ ቅድሚ ዓሚ፣ ኣብ ዘይወዓልኦ ንዕአን ንሓሚ። ግን ኣብ ምንታይ ኢና ውዒለን መጋባእያ ነውዕለን? ክንዲ ዝሳገማ ምሳናስ መን ንብልለን? ዓሚ ቅድሚ ዓሚ እንዳበልና ዘዝሓለፋ ነማርር። ግዜ ማቱሳላ ዕድመ እንዳተደመረ፣ ኣባና ክበጽሕ ምሒር እንዳንቆልቆለ፣ ተፈጥሮ ዓለም እንዳቆረረ፣ ኩሉ ህጥም ከምዛ ዘይነበረ፣ ጽውጽዋይ ኮይኑ ነበረያ ነበረ። እንስሳታት ነይሮም ዝዓበዩ ዝገዘፉ፣ ኣግራብ እውን ነይሮም ዝኣየሙ ዝዓርገፉ፣ ጸጋታት ተወዲኡ ረጊፉ፣ ዝነበረ ሽሻይ ኩሉ ሃፊፉ፣ ማዕድናት ሓንሲሱ ንጋፍ እንተበሉ እቶም ዘለዉ ዝሓለፉ፣ ኣብ ቁመና እንዳሓቐና፣ ኣብ ሓይሊ እንዳደኸምና፣ ወዲቕና ክንትስእ እንዳተቓለስና፣ ዓንቢብና ከይፈረና እንዳሓረርና፣ ከይሸምገልና እንዳተመርኮስና። ኣንታ እዚ ጉዕዞ፣ ኣንታ እዚ ጉዕዞ ናበይ ኣንፈቱ? ኣርዑቱ ከቢዱ ብልሓቱ ሓርቢቱ፣ ፍጡር ተናቒቱ ሓጎስና ሸፊቱ፣ ረብሓ ማዕጾ ልብና ከፊቱ፣ ሓሳብና ብጥቕሚ ተባሒቱ። ፍቕሪ፣ ፍቕሪ እዛ ፍቕሪ ሰላም፣ ተነቒታ ኣብ ጸላም፣ ወግሐ ጸብሐ ምዕዝምዛም፣ ኲናት ተወዳእኻ ሕማም፣ ሕማም ተመከትካ ጸላም፣ Subscribe my channel. ኣብ መንጎ ሞት ህይወት፣ ትልኽ ክንብል ሩሕ እንዳዓረበት፣ መን ኣሎ ዝመልሳ ኣብ መወዳእታ ህሞት? ብዘይካ ልቕሶን ብኽያትን ናይ ዓቕሊ ጽበት። ኣብዚ እሾኽን መፈንጠራን ዝበዝሖ ህውከት፣ ባሕርን ምድረ በዳን ስደት ከርተት፣ ጊባቦና ብምሉእ ዓዲ ጓና ክንስደድ፣ ኣብ ዘይንፈልጦ መሬት መከራ ምስ ጭንቀት፣ ህዝቢ ምስ ህዝቢ ክናቖት፣ ንእሽቶ ምስ ዓቢ ክማጎት፣ ዘበንና ኮይኑ ዘበነ ተሃናኾት፣ ትልኽ ንብል ከም ዓሳ ከይንመውት። ትሕቲ ጸሓይ የለን ሓድሽ ነገር፣ ከመይ ደኣ ክፉእ ኣባና ዝኹመር፣ ክንዲ ጸጽብቑ ሕሕሰሙ ክድርደር፣ ሕልና ጠፊኡ ነገር ብነገር ክጽሕተር፣ መልኣከ ሞት ኣብ ቅድሜና ክግተር። ቆላሊትና ክዝርዘር ከብድና ክትርትር፣ ይሐው፣ ይሐው ክፍኣትና ኣብ ቅድሜና ክግተር። ግን ልብና ድዩ ዓዲ ርሒቑ፣ ክፍኣት ተንኮል ኮይኑ ስንቁ፣ እንተ እቲ ምዕባለ ምሒር ተራቒቑ፣ ነቲ ጥዑም ዘመን ዝበሃል ግን ኣይበጽሖ እኳ ክንረድኦ ፍርቁ። ክንዲ ሰናይ ኮይንና መንደላይ፣ ኣብ ክንዲ ጽቡቕ ነቐድም ግናይ፣ ክርዳድ ዘሪእና ከመይ ንጽበ ስርናይ፣ መስጣ ዶ የብሉን እዩ ሰማይ። ወግሐ ጸብሐ ቁርቁስ፣ ክንትስእ ክንድቅስ፣ ክንዲ ንየማን ንጸጋም ንግስግስ፣ ንዝተኣጉደ ባእሲ ላምባ ንኽስክስ፣ ክንዲ ንረጋግእ ሓዊ ነናኽስ፣ ከመይ ኢሉ እዚ እዋን ክርሕስ? ዓለም ትሽዓተ፣ ዓለም ትሽዓተ ቀደም ነይራ ከምኣ ኢላ ኣላ፣ ሰማይ ሰማያ ምድሪ ዝምድራ፣ ወርሒ ዶ ጸሓይ ቀይራ ሕብራ፣ ኣንፈት ከይቀየራ፣ ከምኣ እየን ዘለዋ ካብታ ዝፍጠራ፣ ኣይ ብኢዳ ኣይ ብእግራ፣ ነዛ ምድሪ ነምርራ። እስከ ንፈትኖ ተመስገን ኢልካ ናብራ፣ ንጽባሕ ከይበልና ንካፈል እንጀራ፣ ዋና ኣለዋ ጽባሕ ዘውዕላ ዘሕድራ፣ ንሱ እዩ እቲ መፍትሒ ነዛ ዕረ እዋን ዘምዕራ፣ ንጀምር ባዕልና እዛ እዋን ንቐይራ፣ ሓወይ ሓፍተይ ንበል ክምቅር ዝናብራ። ተኻፊልና ንንበር ኣጉዲልና ኣበር፣ በረኸትና ክድመር ሽሻይና ክኹመር፣ ፍቕርና ክባዛሕ ቆፎና ክብርበር፣ ሰላምና ክብርክት ሽግርና ክኣቱ ገደል፣ ሰላምና ክብርክት ሽግርና ክኣቱ ገደል።